راديو إرنا راديو إرنا كاب كتما باريس محلالة في إرتورن غازت إنياتا زدالو نتا راديو سلام زخبركم تخاتلتي مدبات راديو إيرانا بفلايد ما مدباب قزينا زي فولي مدبي بمغنياتتي تمالي على تحاد ولا شوعات تقدش عسران أربعة تقدم بشكلتا بينيام قرماي زرقنا عوت استوقنا تصفو عوت زملكت إنا على الكنقبر هز تياقات أم تخليت توكيسا يوم مغنياتو سو أب سايكل بزح تقدسنا تهلوه بزي كتقدسنا تون حادق زي أب ستيت ميديان دا سرحة خلو حدا تنبيت أكافيلو نيرو أب تور دي فرانس كساتف كم زخيلن كعوت كم زخيلن تنبيتو وي بهجو وي كا قلا أكافيلو نيرو حجي كون كوين اللو تتنبيتو فولي عاب خوينو طرح زي كونس ناي بينيام عوت يعب مو حجي كميري ونسو كمي تسمعو بزح إرتراوي وحقوس تسمعو خمزلو كريكي إلى اللهو حجزو تخليت كأمالتي أب سبورت تقدس نتالو في اللعب بشكل تاني إرتراي كتاتليو بزح تقدس نتالو كم معسي جمر تقدس نتو قربا كفلنيو تمالي اتناي بنيام عاوت مصر آيو تاي تسمعوها سمعيتون حقوسون كجلس كعدلكو بقى بجمرتا عدمي خبير كاس لازم نزاخا مسكنا كاتخليت بس قلنا كان مش كيو مسكان توقينو أبون دحك عوض كيلو أب تور دي فرانس كاب مدرخ ناي عوض كن ريوم هنا رجوتي مالتي طبو اسكي كابتي وعي ناي حقوس سمعيتات كي راح غنان انتي تسمعي كاتمالي ابي اب كمي قات امريكا خيو بغتاو تكاتلو نيركا ولا سدحير كي خري خيو أجد أعمل بدحري ساعات كبابي ساعات مدلني كريو كيلة أن أجد عبد ناي ليتي لقوي ديرو سم زعتو ليديس كاب شو عتن قدمنا يعني بوست ركب دكاتي بس الفيديو كرياتينا أن تثبت نيرني رجعت حنتي كاتن ستيجس بيان كعوات كم دخل فينيات نيرنا مهنيات ناي بحالة المفروض فوتو بينا أب كانوا تورات أب وورلد تور زرع برعت راي يعني حنت معتي جات تور كعوات مقانو كم تم كارت سبرينترز أب تور ديفرانس زرعنا يوم رفعات ناي فولاتيستا عودة زحالة كل كأكم كحالة مقانو بالسنة نيرنا جن أم جمرت كون يازم تتويد هاي نبرة مهنيات تتمكرو ناي فيلمات تمكرو سلز نبرة أم جمرتها ناي تصوتها كون يازم هاي نبرة كانت تثبيت وضعي نيرو أم جمرتها بزوج تثبيت هاي نبرة أنا تكالو تتزود اللي كان يوم عين تصوت عوتي دخل في كل يوم رفع بحاله زيادة لا تعود بفضل زيادة ما كريتي نيرا مهنة أم جمرتوس نتسب نتتردي كم زحوة كم ذكرتنا جيراتنا زيادة تحب معتي كلهم معنا خلال ما نتم سنبت كان بشكلها مرأي بخيرهم زي فتو لحتى أفكار ذاك بشكلها وانا هو سنبا بالنسبة لك حجين دحرت ميلسكاني اسكما بقسي نايتي تمسطوها بشكلتا معاسي جمر انتاني روت المخنيات نخندي عمتي كيدو ناتكا تمسطو في اللاي كم حجة خمتنتاني وي كم وهاب رئيتو كان كخامتي خازل قدم قن كم تخذتها لي يخاني يركامو اسكي قرب دحرت ميلسكان قرن دحر بايتا نايتي تمسطوها نعم جمرتها قد بشكلها زرع كل جزء ذكراني بس نيرو فاونا غير ذكراني كن الدنيا غنمي كل تشرح لنا بلا عمد مرة بتيس عنقل من أنك خونا خلي من على وقت ناي حواتك خونا خلي حواتي دقت ناي حدا كاب أب زورو زنورو بعد هذا بتي عوتي وهانس إلا ناتو دقت سلزنا كل يوم حواتي عرفتوا سلزنا ورون عواتي عرفتوا سلزنا ورون كابون خونا خلي في سلوا أنا كنت بشكلتا مرعي دقاف مخاد قلبنا جن أنا يذكري صبو ناي كنت بشكلتا مرعي فقرا يعني كم بشكلتا وانا زوار قلق لكم بشكلتا مزوار بكم تسبب زحكم جن مرعي عظيم ستانين يعني
بزح جزء كاب شيء كله كم زي ويب شكلها بسلك سريع ويدما تنزرعهم بشكلها عم جزء من إكسر حين جلس في الجزء يعني مش لا يدما عاود يوحنا الكلام من النبرة بشكلها غيرت النبرة ناتن متحد انتينا نوله ان بزح جزء ايرو جلس في النبرة بزح جزء عم غير الجزء ناتي ولا تين بسلك سريع لو يغير النيري بس تمساتكم إلى زمتكم كلنا في تقلد بشكلها. بحفشو كمية ذكرات زنبرة قد مشكلتها أنا زوبا دوب بفلايد ما سخز عب خالص نعرف سلزخونة كمية ذكره كمية يروتي منفسه كمية يروتي ناتو حيلن كمية يروتي ناتو تساتفنت حزبن توم من سيات أبتسوت أزوا دروس نورون. بزح جزء كاب ذكروسي نتاسم بطرح لهم كمان كاب قالوا كتمات الزمات وتقالد انتنيرو جرفوا مع كتما تنوزو هذا تقالد انتنيرو يعني كاب قالوا كتمات ذكرومي كاب دك محاري كم بعل ميكيل بوتري and مود السودان بركة مود السودان and ميكيل مستيانا مالتي بزح جزء champion إرترا زفانة and بزح كاب عد موت قال ذكري نسم بطرح تتصاوتوا معنا ولا حد داش ميبونه من سنبت راح نتصاوتوا صوتات راح نكايد زخون عند ولد راح يكون أتسنبت الكايد صوتات راح تساعدوا في ذيك موت ويذكري كمون كاب سرعة بدوح زين من كم حارة عاد يحكفدوا قال الذكري حجي صار كل وعوع نيرو يرأي كاي وزحسب بسمعيت كاب شافنا شاف كوين كريه كله تريقة سنبت متى سبعي قال أنا نبعلتي سنبت بزح زين قاري سيف الدنيا ቤተክርስቲያን ስለዘርፉ ስድራገለ ሓልፈካ ስለዘይ ትደሊ ኣቀዲምካ ከይቅረስካ ትኸይድ ናብታ ቅድም ሽከታ ኣብ ኣውዒልካ በቃ ታሽም ኮንካ ኢኻ ገዛኻ መፂኻ ኢኻ ምስሐን ቁርስን ብሓንሳብ ትበልዕ ገለ ማለት እዩ ሕጂ ይረኣየካ እዩ ብዝሒ ናይ ተቐዳደምቲ ነይሩ ትውድድራት ፈፂሙ ኣይቋርፅን ዓመት ሙሉእ ዳርጋ ብዘይካ ኣብ ክረምቲ ግዜ ሲ ዓመት ሙሉእ እዩ ዝካየድ ብዙሕ ግዜ ብዝተፈላለዩ ምክንያታት ይካየድ እዩ ናይ ናፅነት ናይ ገለ ናይ ቻምፒዮን ገለ እንዳተባሃሉ ይካየድ እዩ ብዘይክኡ እውን ናይ ትዞባ ምናልባት ዝበዝሕ ካብ ፀወታ ዝራ ናይ ትዞባ እንዲ እቲ ዞባ እውን ናይ ባዕሉ ቱር ስለዝነበሮ ገለ ብዙሕ ግዜ ወይ ብሰንዓፈ ጀሚሩ ኣብ ካልእ ዝውዳእ ወይ ድማ ብካልእ ጀሚሩ ኣብ ሰንዓፈ ዝውዳእ ፀወታታት ይዝክር እዩ ሓንቲ ካብ ብጣዕሚ ዘይርሳዕ ፍፃመታት ኣለዋ ሓደ ካብ ፍሉጣት ተቐዳደምቲ ፋኑስ ፀጋይ ማለት እዩ ዓበይቲ ተቐዳደምቲ በዓል ኣወት ዮሃንስ ክስዕሮ ኢልካ ዘይሕሰብ ተፃዋታይ ዝነበረ ዝሰዓሩሉ ኣጋጣሚ ካብ ደቂ ምሓረ ተበጊስካ ብሰንዓፈ ዝነበረት ሓንቲ ካብተን ብዙሕ ግዜ ቅድድም ብሽክለታ ክዝክረን እትገብረና ኣጋጣሚ እያ እቶም ተፃወቲ ከባቢ ሰዓት 3-4 እዮም ብሰንዓፈ በፂሖም ካብ ንግሆ ወይ ግናባ ተፀበየ ካብ ንግሆ ጀሚርና ኣብታ ቦታ ተፀቢና እዩ ክሳብ ሰዓት 3 ናይ ምሸት ኣይሞፁን ነይሮም ዓሰርተ ናይ ምሸት እዮም መፅኦም ገለ እንጂ ካብቶም ብዙሓት ዋላ ነቲ ሕብሪ ማልያ ገለመለ ዘይርስዐሉ ኩነታት እዩ ዘሎ ነታ ፍፃመት እያ ማለት እዩ እዚ መበገሲ ናይቲ ተመስጦኻ ኮይኑ ድሕሪኡ ኣብዚ ሜድያ ክትሰርሕ ከለካ ኾነ ብዝተፈላለየ ዋላ ፌስቡክ የተረፈ ናትካ ርእቶታት ናትካ ግንዛቤ ብዛዕባ ስፖርት ተካፍል ኢኻ ዝበዝሕ ግዜ ከዓኒ ኩነታዊ ኮይኑ እዩ ዝረኽቦ ኣነ ሕጂ ናብ ኤርትራ ክንመፂና ኦፍኮርስ ኣብ ኤርትራ ኣብ ኩለን ዞባታት ኣብ ኩለን ንኡሳት ዞባታት እቲ ናይ ስፖርት ኣዝዩ መዳርግቲ ዘይብሉ ውዕውዕ ምዃኑ ዝከሓድ ኣይኮነን ግን ተመኩሮኻ ምክፋል ስለዝኾነ ዝሓሸ ትፈልጦ ምክፋል ከዓ ስለዝኾነ ዝሓሸ ኢኻ ዝትፈልጦ ሓተካ ፅኒሐ ስኻ ተካፍል ፅኒሕኻ ሕጂ ናብቲ ናይ ሃገር ደረጃ እንድሕር ከይድና ሕጂ ኤርትራ ኣብ ከመይ ደረጃ እያ ዘላ ብሓፈሹ ድሕሪኡ ናብቲ ናይ ቢንያም ክንመፂ ኢና ቢንያም ዝፈጠሮ ስምዒታት ኣብ ደገኻ ክንመፂ ኢና ሕጂ ግን ንኤርትራ ከመይ ትገልፃ ኣብ ቅድሚ ምሽክለታ ርእቶኻ ማለት ርሑቕ ኮንካ ሞያዊ ሓሳብን ምክርን ወይ ርእቶን ክትበኒ ከም ዘይትኽእል ፈልጥ እየ ግን ርእቶኻ ናይ ኤርትራ ኩነታት ከመይ ትሪኦ ናይ ብሽክለታ ቅድድም ኣብ ኤርትራ ኣብ ቅድድም ብሽክለታ ብፍላይ ኣብ ኣፍሪካ ዝሓለፈ 10 ገለ ዓመት 15 ዓመት መወዳደርቲ ክትረክብ ስለዘይካለት ብዙሕ ዋጋ እውን ኣይወሃቦም ኮይኑ ዳርጋ ከምዚ ዓበይ ውድድራት ዝበሃሉ ቱር ሩዋንዳን ኣሚሳ ቦንጎን ናይ ቡርኪና ፋሶ ገለ እዮም እዚኦም ዝዓበይ ውድድራት ዝበሃሉ ኣብ ዝዓበይ ውድድራት ድማ ብዙሕ ግዜ ኤርትራውያን ነቲ ቅድድምቲ ተዓዊቶምሉ እዮም
كميس كاب أوروبا الموضوع تتعاطي تقدم تتذكرين أفريقيا تقدم تي وحدات ناي موروكو وألجيريا وساوث أفريقيا تتذكرين فتسيمهم تعويتهم له بزح يفوتوا لنا إرتراين كاب الموضوعين مثلا ودرا مثلا تورسن بحيتهم من أب مدرك عالم من كري أخلنا مسمته إيرترا بدرجة حاجة كتبركتو كرا فلو تيوم كاتب وحدات مالتين بمجدي UCI الحلقة بفلاي هذا معي صوت تاريخي دانيال تخلى مرة رينا دك دادا بسي كلهم رينا بعد فرقاسي بعد نتكلم كلهم رينا أن حج بعد بينيام نريهم عندنا هناك نري لنا BCI الحلقة مالتي كبدك على السيوم بعد المصانع رينا يا دسيت دا قلت بحال هو دسيت عرفت يعني عرفت قال BCI الحلقة زم كلهم كريهم كلنا أبقى أزيو أدمع زقنا سرح جزيهم سريحهم زحلفين مالتي تعوش تهجر الجبر والدرات فرشور الزحل كم زقنا مستناي كلام الرائحة يري تي كعوش تهجر حبريت على أي سبورت مدري خلاها أزيو عدي ولو من إرتاح تاحجين لنوي عمدا زور إرتاح كتكايدك على الدنيا لا بعد التورسي كتسرحك على الدنيا حالي بدينو الشامبيون أفريقيا إنجلترا فريرا أو كتشن عصر حد مالتي في دقاقين أثناء البرهانة تعوت لي مسلمي سايمون قسليو من قسلس سايمون قسلي قلت بعد كلا عيد توصلوا يمسلني بدحريس كالوت أقرأ عدي ما ذكرت صوت أقرأ وزح يكون وزح المستد ويزر ذرة صوت أقرأ عيات وزح يوم تم إيرفاين تتعطي زي كتاب إيرفاين كأنه سنبت كيدا بسمرة كيدا صوتها كان ودرات أن إيرفاين زيت أنجده أبدأ قوتي من الذي عوضهم كريئون وزن أجي كاوي يوم ذرح وزن كاتي أبدأ قوتي كيدا صوتها أوي بقعة ميريمو إن كاوي يوم كان نعيش كان هذا أبيلوم وندعبي زخور زلوا حجة أبي أفراد كان زلوا ندرس نعرف ده زلوا حبريدا أزيو كنيسي زلوا إن ومن تفرق خلنات يوم بروفيشنال على دمتي الجوع زقودوا لي موسم بمثلا كنت تفرق خلنات وزحت كتكو زقوبهم يمير مهنات نايم تخفى يمير نبعل دانيال زتكوهم بعد جاني قالهم نبعل ميرون زتكوهم كانوا يمير نبعل تصفوهم متكن ندكي دبسايون نبعل فرقاس دبساي قالوا زتكوهم أحواته قالت تاريخهم كرمة ديهم تتخرقهم قالوا حجنا نوحي جديد بخدمه كابوتيشن حتى شعات جميرهم بعد كماني اللي بعشوا مزقوا بزلوا كسح حزام ما ذكرنا ناثنين بنيامون سلستر بعد عن الدوسوي في دالو قال مرحبا قدس كم نوح عم تفيد اللو قال حجي بعد هنا قال إن جمدلو ما إشتفاء كان بعد حول بنيام مع العود بعد عمسلو دعوته عمسلو متى ماله إن كترين كانوا خلوا بقطري وحد زبون ومسلو أن نبي UCI زبون زلون بومة زوح هذه المس كتري أغلى كم نبرة أو UCI زبون زلون إفران على دمتس أنا في جوانسي عود راح يفيدني يرو مثلاً وعود وحادث على لما يمن مهام السوق درس عقوله أو زقرا ما حلف الجزر أنا يمسك سومي مثلاً UCI كيلو تعدلنا train يبومل نجار رشيبهم زلون وقال معلتي بس الحالة يمثل عندما عودتنا يبع البنيام بقعتنا يبع الأماني إلنا يناتنا إلنا تطوعي بلن بحكي مش الله يريو له أماني إلنا بتجون إذا بزيد سمو بقعت كم زلا بحالة جدي شركة بزنورهم صوتها نتاجنتها الدرع فينو عود كبت حرينينا أن نحن تصفاتين هنا بحالة جدي شامبيون إيرترا فينو كمون أبغانتو فين الزرعية بقعت جينا كرتر كم زرعي بقعت رينا لنا نزي مثل نتحفشوا في حجز الله هم
ኣብዚ ቅርብ መዓልትታት ካብ ኣሜሪካ ማለት እዩ ወይኒ ቀላቲ ኸማን ተቐዳመይቲ ኮይና ተዓዊት ኣላ በዚ ኣጋጣሚ እንኳ ሓጎስ ክንብላ ግበአና እዩ ኣብ ናይ ስፖርት ዙርያ ክሳብ ዝሃለና ቅድሚ ናይ ቢንያም እናተዓወት ተራእዩ እዩ ግን ከምዚ ናይ ቢንያም ካይተዋዕውዐን እቲ ምክንያት ብዙሕ ክኸውን ይኽእል እዩ ግን ኣነ ከም ልዕሎ ከም ዘለና ትርእስቲ እንኳ ሓጎሰኪ እንኳ ሓጎስና ክንብላ ይግበአና እዩ እቲ ትገልፆ ዝነበርካ ኣብ መቃን ናይ ፖለቲካ ናይ ሃገርና ኤርትራ እንድሕር ርኢናዮ እንታይ ተወሳኺ ርእቶ ትበኒ ምክንያቱ እዚ ምጉዳል ናይቶም ፕሮፌሽናላት በሎ ምጉዳል ናይቲ ንጥፈታት ብፍላይ ኣብ ኣስመራ ዳ እዩ ጉንን ኮይኑ ዘሎ እምበር ኣብ ዞባታት ወይ ኣብ ንኡሳት ዞባታት ብዙሕ ስሙይ ወይ ከዓ ከምዚ ኢልካ ክትገልፆ ዘኽእል ውድድር ናይ ስፖርት ወይ ከዓ ናይ ስፖርት ናይ ቅድድም ብሽክለታ ገለ የለን እንተሃለዎ እውን ኣይንሰምዖን ዘለና ምናልባት ናይ ኣስመራ ዓብልዎ ክኸውን ይኽእል እዩ ወይ ከዓ ምናልባት ዘየለ ክኸውን ይኽእል እዩ ሕጂ በዚ መንገዲ እዚ ናብ ፖለቲካ ኢና ክንከይድ ናብ ምሕደራ ኢና ክንከይድ ካብ ውሽጢ ኤርትራ እውን ብዙሓት ስፖርተኛታት ብዙሓት ሰባት ዋብ ትርኢቶ ትመረርኦም ገልፂኦም ኣብ ገለ ሸነኽ ምድላው ኣሎ ኣብ ገለ ሸነኽ ከዓኒ ዘይዕቱብን ዘይፅፉፍን ኣካይዳ ሰራርሓ ኣሎ እዚ እቲ ፖለቲካዊ ኩነታት ዝፈጥሮ እዩ እንታይ ርእቶ ትህብ ንስኻ በቲ ሓደ ወገን እቲ ናይቲ ሃገር ናይ ፖለቲካ ኩነታት ኣዝዩ ፀቓጢ ኣዝዩ ጨፍላቕ ስርዓት እንዳሃለዎ ከሎ ስፖርተኛታት እዚኦም ከምዚ ገይሮም በሎ ኢሎም ክወፁ ዘኽእሎም እንታይ ክኸውን ይኽእል ከም ናትካ ርእቶ ካልኣይ ናይቲ ሃገር ፖለቲካ ኩነታት እንተዝመሓየሽከ እንታይ ዓይነት ውፅኢት ምርኣና ኢልካ ግምታትካ ተቐመጥ ብምንታይ ኢኻ ክትሪኦ ትኽእል ሓደ እቲ ውድድራት ስለዚ ዝበዝሕ ግዜ እቲ ናይ ኤርትራ ናይ ቅድድም ብሽክለታ ታሪኻሲ ካብ ናይ ማውንቴን ባይክ ናይ ማእከላይ ናይ ናእሹ ከምኡ ናይ ዓበይቲ ገለ እንዳተባሃለ ኣብ ማውንቴን ባይክ ልክዕ ከምኡ ኣብቲ ዳኮር ሾው ድማ ልክዕ ከምኡ እዩ ዝካየድ ሕጂ እቶም ክመፁ ከለዉ እቶም ተፃወቲ እንዳተሃነፁ እዮም ዝመፁ ብማውንቴን ባይክ ጀሚሮም ደረጃኦም እንዳዓበየ ናብታ ላዕለይቲ ደረጃ ዝመፁ ሕጂ እዚ ዓብይ ኣብ ናይ ቅድድም ብሽክለታ ተመክሮኦም ዓብይ ተራ እዩ ዘለዎ ሕጂ እቶም ዝካየዱ ውድድራት እንድሕር በዚ መጠን ዓብዮም ወይ በዚሖም ብኡ መጠን ናይ ተፃወቲ ብቕዓት ዝዓቢ ናይ ብዙሕ ናይ ተፃወቲ ምፍጣር እዩ ብዙሕ ነገራት ክሕግዝ ይኽእል ሕጂ እቲ ዘይምህላው እዩ ነቲ ፋሽን ዝገብሮ ኣብ ኩሉ ዓይነት ዓውድታት ናይቲ ሃገር ኣብ ኩሉ ፅላታት ናይቲ ሃገር ተዳኺሙ ዘሎ ስፖርት እውን ከምኡ ፅልዋ ክህልዎ ግድን ቅድድም ብሽክለታ ሓደ ፍሉይ ዝገብሮ ሓደ ብጋንታ ተጠርኒፍካ ፀወት መጀመርታ የድልየካ መጀመርታ ብውልቅኻ እዩ ሕጂ ስድራ ቤትካ እዮም ናይ እቲያ መሰረት ማለት እዩ ስድራ ቤትካ እንድሕር ከፍቅዱልካ ክኢሎም ኣብታ ቅድድም ብሽክለታ እሞ ዕጥቂ ብሽክለታ ጎማ ምግቢ እንድሕር ክገፅልካ ክኢሎም ተውድድር ክሳተፍ ትኽእል ኢኻ ሕጂ እታ መጀመርታ ትመፅእ እታ ስድራ ቤት እያ ሕጂ እታ ዝሓሸት ካብ ካልኦት ኩዕሶ ካብ ናይ ኩዕሶ ካብ ናይ ካልእ ስፖርታት ዝሓሸ ኩነታት ኣለዋ እታ ቅድድም ብሽክለታ ብውልቅኻ ዋላስ ኣብ ድሓን ዝኾነ ደረጃ ንክትበፅሕ ተራ ኣለዎ ማለት ብዙሕ ነገራት የድልየካ ዋላ እተን ጋንታታት ኣብ ኤርትራ ዘለዋ ብርግፅ ነቲ ነተን ናይ ተፃወተን ብዙሕ ነገራት ክገብራ ይኽእላ ይኮና ይግብአን ይኹን ግን ዝበዝሕ ተቀዳዳማይ ብውልቁ ነቲ ንብረቱ ሒዙ ካብ ወለዱ ድማ ንዓ ሒዝዋ ዝመፅእ ከምኡ ኢሉ እዩ ዝቕፅል ክሳብ መወዳእታ ካልኦት ዕድላት ዝርከቡ ናይ UCI ናይ ደገ ገለ ብደረጃ ሃገራዊ ጋንታ ገለ ዝርከቡ ከምኡ እንዳበለ እዩ ዝቕፅል እቲ ስራሕ ማለት እዩ ስለዚ ካብቲ ካልእ ስፖርት ዝተፈለየ ዝገብሮ ንቅድድም ብሽክለታ እዚ ብውልቅኻ ሞራል ናይ ውልቅኻ ብቕዓት ድማ ዝድልዮ መስሎት ማለት ውልቅኻ ሓይሊ ናይ ውልቅኻ ራእይ ናይ ውልቅኻ ብዙሕ ነገራት ስለዘድልዮ ዝሓሸ እዩ ካብቲ ካልእ ስፖርት ንኣብነት ኩዕሶ እንድሕር ኢልና ናይ ቲም ፀወታ እዩ ዘድልዮ ኣብ ኤርትራ ብዙሕ ግዜ ናይ ቲም ፀወታ ገለ በለ ደርጊ ኩሎም ተፃወተቲ ብቕዓቶም ከርእይሉ ከም ዝፍትኑ ኣብ ቅድድም ብሽክለታ ክንርኢ ከለና ምናልባት ኣብዚ ኣህጉራዊ ፀወታታት ኣብ ዓበይቲ ቱራት ምስ መፃና ኢና ሰብ በብኣበርክቱ ንኣብነት ቢንያም ካልእ ፀወታ ክፃወት ኣይክእልን ስፕሪንተር እዩ ቦላቲስታ እዩ ቦላታ እዩ ክፃወት ዝኽእል ገለ ናቱ እሳይ ኣትሌት እዩ ኣብ ኤርትራ ግን ኩሎም ተፃወቲ ሓደ ዓይነት ኣበርክቶ ዘለዎም በብቕዓቶም ከርእዩ ዝፍትንሉ ኣጋጣሚታት ፀወታ ማለት እዩ እዚኣ ሕጂታ ዝተፈለየት ትገብራ ነታ ቅድድም ብሽክለታ እሞ ድማ ከምዚ ዓይነት ውፅኢት ክንሪእየላ እንኽእል ዘለና እውን እዩ ካልእ ብዘይክኡ ግን እቲ UCI ከምዚ ኣሶሲሽን ሕጂ እቲ ኣሶሲሽን
ብዙሕ ግዜ ከም ናይ ስልጠና ባዕሉቲ ትካል ስለዝህብ ነቶም ተፃወቱ ወሲዱ ስለዘሰልጥኖም ድሓር 12 ዓመት ዝኾኑ ንሱ ሒዝዎም ውድድራት የዳልወሎም ስልጠናታት የዳልወሎም የዳልወሎም ካልእ ነገራት ብሙሉ ዘድልዮም ነገራት ስለዘዳልወሎም ነፃ እዩ ማለት ካልእ ክሽገርዎ ዝኽእሉስ ኣይኮነን ሓንሳብ ምስኮዱስ ብኡ ኣቢሎም ደገ ስለዝኽፈት ዝሓሸ ኩነታት ኣለዎ ናይ ቅድም ሽከታ ክንብል ንኽእል ምናልባት ዝበዝሕ ፀወታታት ኣብ ኣስመራ እዩ ዝካየድ ዘሎ ክንብል ንኽእል ኢና ኣብ ዝሓለፈ ዓመት ይመስለኒ ነይረ ካብ ንኣብነት ሓንቲ ካብተን ተዓወቲ ናይ ደቂ ኣንስትዮ ዝነበረት ካብ ሓውሲ ከተማ እዮም ካብ ሰርሓ ዝበሃል ጫፍ ናይ ኤርትራ መፅያ ነቲ ፀወታ ተዓዊታት ከምዚኦም ኣጋጣሚታት ኣለዉ ፍሉይ ታሽሙ ዝገብሮም ምናልባት ክሳብ ሕጂ ይካየድ ይህሉ ኢለ እየ ዝኣምን ኣብ ገለገለ ቦታታት ኣብ ዝበዝሕ ክንሪኦ ከለና ግን ዳርጋ ፀወታታት ናብ ኣስመራ እንዳመፅኦም ዘካይድዎ ዘለው ተን ጋንታታት እውን ናይ ዞባታት ጋንታታት እውን ኣብ ኣስመራ መፅኦም ዝወዳደራ ዘለዋ ይመስለኒ ብመንፅር ክንሪኦ ከለና ካብ ዞባ ደቡብ ገለ ኢሎም ኣስማት ገለ ክንፅውዑ ንርኢ ስለ ዘለና ናይቶም ተፃወትቲ ገለ እንተን ዞባታት ንባዕለን ኣብ ናይ ባዕለን ፀወታ ዘይኮነት ኣብ ኣስመራ መፅኦም ፀወታ ከም ዘለዋ ንሪአን ኣለና ማለት እዩ ያ እቲ ፖለቲካዊ ኩነታት ናይቲ ሃገር ከመይ ፀሊዎ ትብል ንኣወንታ ኮነ ንኣሉታ ማለት ከም ዝበልካ ናይ ውልቂ ስለዝኾነ ቢንያም ግርማይ ንኣብነት ኣቦኡ ካብቲ ዝሰርሖ ናይ ናብርኡ ወፃኢታት ገይሩ ከም ዝሸፍነሉ ብሽክለታ ገለ ይጥቀስ ይገልፁ እዮም ንሶም ኮይኑ ግን እቲ ናይቲ ሃገር ፖለቲካ ርጉእ እንተዝነብር ወይ ከዓ ጥዑይ ስርዓት ሕጊ መሰል ዝሕለወሉ ሃገር ነይሩ እንተዝኸውን ምናልባት ብስድራ ቤት ዝሽፈን በቶም ትካላት ናይ ስፖርት በቶም ትካላት ናይ መንግስቲ ተሸፈነ ነይሩ ኢልና ንግምት ኢና ወይ ትፅቢት ንገብር ኢና ስለዚ ምዚ ተኣሳሲርካ ናይቲ ሃገር ፖለቲካ ኩነታት ናይቲ ሃገር መሰል ዘይምሕላው ኩነታት ከመይ ይፀልዎ ይህሉ ኣብ ስፖርት ብሓፈሻ ኣብ ብሽክለታ ድማ ብፍላይ ጥዑይ ምሕደራ ጥዑይ ሕጊ ተዝህሉ ነይሩስ እንታይ ብጣዕሚ ብዙሕ እዩ ፀልዋ ሓንቲ ኣብነቲ ሓንቲ ማራት ትሕምም ኣብነት ኣላ 2025 ወርልድ ቱር ኣብ ሩዋንዳ ኣካየድ እዩ ሩዋንዳ ንፀወታ እዚ ከተእንግድ ዘኽእላ ብቕዓት ናይ ምሕደራ ገለት ዘይኮይኑስ ብደረጃ ክንዲ ምሽክለታ ውሩይ ስም ካብ ዘለዎን ሃገራት ገለ ይኮና ቱር እዚ ከተዳለወ ትኽእል ሃገር ኤርትራ እያ ነይራ ብቅልቢ ምሽክለታ ብስም ዝግባእ ዝነበረ ኤርትራ እያ ነይራ ነዚ ፀወታ ግን ንዕኡ ዝበክዕ ምሕደራ ንዕኡ ዝበክዕ ባይታ ንዕኡ ዝኸውን ብዙሕ ነገር ስለዘየለ ትሕተ ቅርፂ ከማ እቲ መንግስቲ ከምዚኦም ተቀዳደምቲ ኣብ ናይ ዓለም መድረኻት እናተዓወቱ እቲ ትሕተ ቅርፂ ናይቲ ሃገር ፅርግያታት ናይ ኩለን ከተማታት ከማን ፅፉፍን ጥዑይን ክገብሮ ዝግብኦ እንድሕር ዳኣኒ እቲ ሃገር ክትዓቢ ዝድለ ኮይኑ ብመንፅርቶም ተቀዳደምታ ዝዓብይዎ ዘለዉ ብመንፅርቶም ተቀዳደምታ ዝህብዎ ዝረኽብዎ ዘለዉ ስም ናይቲ ሃገር ስም ከዓ ክዓቢ እንድሕር ኮይኑ ትሕተ ቅርፂ ከም ዝግባእ ክዋደድ ዝግብኦ ነይሩ ግን ንዕኡ ዝበቅዕ ኣሎ ዝብል ንሕና ኣይንርእን ዘለና ብዛዕባ እዚ እንታይ ትብል ከም ኩሉ ፅላታት ናይቲ ሃገር ኣብ ጣኒ ዘሎ ኩሉ ሲነ ንሕዱ ዝተኣሳሰር ኣብነት ኣብ ኢንፍራስትራክቸር እንድሕር ዳ ዝሓሸ ኩነታት ሃልዩ ነቲ ፀወታ ናይ እንግድ ክትሕረ ከለካ ሓደ ካብቲ ንዕኡ ዝኸውን ናይ ኢንፍራስትራክቸር ኣሎ ድዩ ንዕኡ ዝኸውን ነዚ ወርልድ ቱር ብምሉ ብዙሓት ሃገራት ይኮናት ናብቲ ፀወታ ከተምፅአን ንዕን ዝኸውን ቀረብ ካብ ሆቴል ጀሚርካ ካብ መዕረፊ ጀሚርካ መካየድ ፀወታ ጀሚርካ ካብ ትራንስፖርቴሽን ጀሚርካ ብዙሕ ነገራት እዩ ዝተኣሳሰር ገለ ኣብ ኩሉ ፅላታት ዝተተሓዘ ስለዚ ኩሉ ፅላታት እንድሕር ኣብ ዝሓሸ ኩነታት ሃልዩ ክግበር ዝኽእል ግን ነገር ኣጋጣሚ ኮይኑ ዓድና ኣብ ወሓደ ፅላት እኳ ናብ ላዕሊ ገፃ ክትወፅእ ኣብ ዘይረኣናላ ግዜ ስለ ዘላ ዘይሕሰብ እዩ ምክንያቱ ኩሎም ተኣሳሲሮም ይኽእሉ ነንሕዶ ተኣሳሲሮም ዝኽእሉ እዮም ማቅዲ ኮይኑ ኣጋጣሚ ክንረኽቦ ኣይከኣልናን ስለዚ ብቐጥታ ነዞም ተፃወቶም ይፀልዎም እዩ ማለት ብቐጥታ ይፀልዎም ብዙሓት ተፃወቲ ንኸይነፍሪ ብዙሕ ቱር ተነዳሉ ነርና ንኣብነት ክልተ ግዜ ገለ ሰለስተ ግዜ ዘዳለዎ ኣለዋ ንኣብነት ቻምፒዮን ኣፍሪካ ንሕና ብውሕድ 4 ግዜ ክነዳልዎ ንኽእል ነርና ብውሕድ ወፃኢታት ኳ ካብ ዝካየድ ፀወታታት ሓደ እዩ ቻምፒዮን ኣፍሪካ ማለት
بعد قبصص أنا ذكري أو شو ذا تقدر عملتي كنت ويسلست جدي عدالي أطول كانوا بزحنا قرا سم زي اللي أنا قرأت ما عدالي إنه عن التور جنا ما أدري سلست بوجه جدي خلنا دالو مقعنا بوجحت صارتنا تمكرم سنة بوجح عوضات أنا قرنا من طرفنا يوم بمنطر أثول بمنطر تويزم أول بوجحات عايش بوجحات والأنيا كنت هم مقعنا بوجحات بتحت نركب مقعنا من أي ماركتين ون هاجر زح عطاوي زح نجار كركب مثل عالم يري جنا كل سنة كان زين الرياضة اللي نفذ هنا من سبورت ناي كريد مش كتلمة يتصلوا يقولوا كلام بمنطر ولا أب فيدريشن داني أتلاقي ممكن نسمع لين يما يحكي ناي فيدريشن أب شخصنا نغيس ساتف حدث عند نقاط من نورنا ناي فراد ناي فيدريشن ناي باسبور ناي بوزح نقرات كابوزح جديد even أب أستراليا زقلت أفغانتا كان سترفز زقلت كل وانيري بسنك ناي باسبورت مالتي اليوم قررت اليوم أبتعجب كم زلوا كانوا في بلحد أنت بوزحت عن سبورت رئيس لزخنا يعني كان كل المحل خامقان ردي يا أتي أبزي كذكر زلوا جرين بيتنت نتوم تقدمتي مشكلتها كن زي تبلو زلخا مالت نحنا بخفيلنا كمان نيشت حبري ترخيبنا ننزرب زلنا كينو تزبربر نيرو تزحتات نيرو بزح شجر زغون فوم كم زلوا زك حدا يكونن حجتهم بحيلهم زوص زلوا سبورتنياتات تعنقفهم بتوم كتوصم زغبئك موزوصو انا ابنت كعصو اغرن قد مشكلتها نحرواديرنا يو قد مشكلتها بحيلهم دوصو خلو تعنقفهم نتوم كعصو اغري مسكودو ها عند حرتريفهم متحسم كاني تنقفهم زون حدا خابتي زخف ملكعنا يزي زلنا غزيي نت حدا كوصنا دري خلو بحيلو تعنقفو نتي بحيل زوص خا مسترفه اني مليس خا نعواتنا اسو زي حدا خابتي زخف صقم كوين زنحي نابز نايت مالد نبص ناب نعرت حدا بنيام غرما يعوت كما يري خيوت محبروا ميديا نتي ناتو سليت ناتو عوت انصبارق وعيل الله نيرترا بانديرا خاني تصبارق وعيل الله ولاكا ابزي غزي زي ببزحات دليت فتحي وي ببزحات ابارات نبرجدنا حمدو كم زي ناتم زريوا ساعات بس يحن دهلو كم بعل بينام حدا سب نتبانديرا نتناتو سم نتناتو نتهاجروا كبره خهب وعيلوا لهم بزعبا زي انتي ريتو لك نسخه قدامي قدمي كل سنة عشان قبل ده لأنهم كان السنبت كل جدي كنت بشكل أنا مراي زي ترفضوا أفكارنا في سبورت دا مايكروفون كا ايضا نو تخم نغبرا بتعمل تصقم زلخ السمع خلا انت خد قيرات خل اسكو فتن انا تسكيف كان دي صقيله صني حيخي كي تصقم وي زيبل كي تخوني له كن صبقاي نبرتن اجعل سمعنا هذا حجي تحيش اجعل حجي صبو سمعك له سمعتنا انت هون حساب حجي زي نغير كا قديم كا خبلوني يم كن كم ناتي قد تقبلي الله كتصل حراي اوكي زيانات كا قدلتي انا تبوت سمعنا اللي خيلي تاشو هو ناتي قدلتي انا خلا مرات زي بالكامسيل اني سقيله بلاك هذه له اوكي زحشت كوني ليلي حسبكم غيريا اوكي سلازي ذا فصامه ذا ناي لوما انت فصامه ولا كلو فصامه ناي بينيام ناي كلو تقلادمت اون انت خونه كساب كندي نسمعتهم فقرهم نتي بزح غزي هاري لم زري وزنو ورقد مشكلته زتنكفت زحقست ان شاء الله اقاطامني راكم كم تخل كاباي تبقيسه كريا يخلي نزانا لهم ما انت فصامه ني بينيام قدمي 4 عامات مليسنا خريو نخلينا ابن مجمرتا غزي بينيام اب بلجيوم اب سخايده وورلد تور اب ناي تحت 20 عامات اب قصبتا وددر بقى فصيمو تأمر بزخونه بقعت مسعاره بينيام حدا معتي تور ديفرنس كم عينت بقعت كرم خان اب استخلال التور كرم خان زمسكره لا قطام يعني رمات ناي تحت 20 حدا عامتين يرو اب تاشع قطامي اب بلجيوم اب سخايده تصوت مالتي بدحريو اب سخايده ترينين اب تشامبيون افريقيا اب دحرنا بانتر ماتش مسمص دحرنا
ናብ ኢንተር መቸ ምስ መፀ እታ ናይ ቀዳመይቲ ፀወቱ ናይ ወርልድ ቱር ንባዕሉ ዓወት ምስ ወሰደ ዝነበረ ፍጻመ በቃ ፍጺሙ ክርሳዕ ዘይክእል ገለ መለይ 2022 መፂና እውን ኣብ ኣጋጣሚ ሽዑቅን ብዙሕ ዓይነት ፀወታታት ዝካየደሉ ዝነበረ ቅናይ ቻምፒዮን ኣፍሪካ ኣብ ግብፂ ካየድ ነይሩ ጅሮ ዲ ኢታሊ ድማ ኣብ ዓጥልያን ይካየድ ነይሩ ብዙሕ ፀወታታት ኣብ ትሽዑዋን ይካየድ ነይሩ ብዙሓት ኤርትራውያን ተፃወቱ ድማ ብዙሕ ዓወታት ሓፊሶም ነይሮም ኣብታ ቅነት እያ ቢንያም ኣብ ጅሮ ዲ ኢታሊ ምስቲ ሽዑ ዘርኣዮ ብቕዓት ማለት እዩ ኣብ ውሽጢ 10 ኣብተን ዝሓለፋ ቱራት ኩለን ወርልድ ቱር ዝነበራት ዓበይቲ እውን ናይ ወርልድ ቱር ፀወታታት ነይረን ኣብ መንጎ 10 ዝፃወት ክውዳእ ቀኒ ኣብ ሓንቲ ተዓዊቱ ኣብ ካልኦት ድማ ራብዓይ ሓሙሻይ ከምኡ እንዳበለ ኣብ 10 ተርታ ክወፅእ ቀኒ እዩ ሕጂ እቲ ሙሉእ ዕንቲ ኣብ ጅሮ ዲ ኢታሊ ተሳቲፉ ክዕወት እዩ ዝብል ነይሩ ማለት እዩ ምክንያቱ ጅሮ ዲ ኢታሊ ቮልታ ስጳኛ ቅድሚ ቱር ዲ ፍራንስ ዝካየዱ ዓበይቲ ፀወታታት ወርልድ ቱር እዮም ገለ ማለት እዩ እታ ናይ ጅሮ ዲ ኢታሊ ፍጻመ ኩሉ ሰብ ዝፅበያ ዝነበረ እሞ ዝተኸልፈት ኣጋጣሚ እያ ነይራ ብሰንኪቲ ኣብ ዓይኑ ዘጋጠሙ ናይ ሻምፒዮን ማህረምቲ እታ ፍጻመት እያ ግን ኣብ ሓደ እዋን ክደግማ እዩ ንዓኣ ወይ ድማ ኣብ ቱር ዲ ፍራንስ ክንሪኦ ምዃንና ዘመስከረት ኣጋጣሚ እያ ነይራ ማለት እዩ ሸዓ ዝነበረት ቱር ዲ ፍራንስ ክሳተፍ ኣይከኣለን ብሰንኪ ማህረምቲ ዓመት ዝነበረት እውን ክትሰልጦ ኣይከኣለትን ማለት እዩ ስለዚ ኩላትና እታ ናይ ቱር ዲ ፍራንስ ሕልሚ ናይ ስቴጅ ሕልሚ ኣብ ዳንኤል ተክለ ሃይማኖት ኣይረኸብናያን ኣብ ቢንያም ግን ክንረኽባ ክኢልና ማለት እዩ ዳንኤል ምናልባት ኣብ ፔዲየም ደይቡ ንመጀመርታ ግዜ ፀሊም ኣፍሪቃዊ ተፃዋታይ ኣብ ፔዲየም ዝደየበ ኣንበሳ ዓቐብ ተባሂሉ ነታ ናይ ንጥብጣብ ማልያ ለቢሱ ኣብ ፔዲየም ደይቡ ንመጀመርታ ታሪክ ሰሪሕ እዩ ግን ናይ መድረክ ዓወት ክሳብ ሕጂ ኣይረኸብና ነርና ኣብ ቱር ዲ ፍራንስ እዚኣ ኣብ ኣፍሪቃ ኣብ ታሪክ እንዳተዘከረት ትነብር ኣጋጣሚ እዚኣ ናይ ሎማዓንቲ ናይ ቢንያም ዓወት እዩ እቲ ግብረ መልሲ ካብ ህዝቢ ንሪኦ ዘለና ድማ ኤርትራውያን ዝሕጉሶም ነገር ብዛዕባ ሃገሮም ይደልዩ ኣለዉ ሓንቲ ኣጋጣሚ እዚኣ ተረኺባ ኣላ ገለ መለ ካልእ ዝሕጉሶም ግን ክሳብ ክንደይ ንደሊ ምህላውና ዘርኢ ኣጋጣሚ ምስ ናይ ካልእ ትሪኦ ብጣዕሚ ሃሮር ንብሎ ከም ዘለና ዘርኢ ኣጋጣሚ ኣብዚ ጥራሕ ዘይኮነስ ንሕጎሰሉ ሞመንት ንደሊ ኣለና እወ ብሓደ ንሕጎሰሉ ጥራሕ ዘይኮነስ ኣብ ፅላታት ናይቲ ሃገር ዝኾነ ዓይነት ዓወት ክንዝገብ ንደሊ ኣለና ብዘይካ ፖለቲሳይዝ ምግባሩ ገለ መለ ነቲ ተኣሽሙ ንደልዮ ምህላውና ዘመስክር እዩ ኮሚዩኒቲ ትዘሎ ሪኣክሽን ገለ ማለት ካብ ሰብ ትሪኦ ዘለካ ኣብ ሶሻል ሚድያ ዝካየድ ዘሎ ገለ መለ ንሱ እዩ ዋላ እቲ ዘይበለስ ክሳብ ክንደይ ብውሽጡ ኢሉ ከም ዘሎ ዘረድእ ኣጋጣሚ ነይሩ እዚኣ ጥራሕ ዘይኮነስ ብፍላይ ድማ ኣብ ወርልድ ቱር ኣብ ቤልጅየም ዝተዓወታ እሳታ ተፈለጥ ስምዒት ዝነበረት እያ ነይራ ንዓይ እታ ኣጋጣሚ እሳ እታ ሽዑ ዝነበረ ክሪኦ ከለኹ ገለ ምዝ ናይ ሎማዓንቲ ተደሚሩስ እዚ ዓይነት ስምዒት ኣሎ ኩሉ ሰብሲ ገለ ነገር ብዛዕባ ሃገሩ ዓወት ክሰምዕ ይደሊ ኣሎ ኣብ ቢንያም ጥራሕ ዝሕፀር ዘይኮነስ ኣብ ብዙሕ ፅላታት ዓወት ይፅበ ከም ዘሎ ዘርኢ ኣጋጣሚ ያዋ ናይ ሓባር ሓጎስ ከም ዘድልዮ ሰብ ክትገልፆ ፀኒሕካ ኢኻ ናይ ሓባር ሓጎስ ናይ ሓባር ስምዒት ከም ዘድልዮ ሓደ ሰብ ብሓንቲ ኣጋጣሚ ጥራሕ ዝኾነ ሓባራዊት ስምዒት ከም ዘላቱ ነቲ ሰብ ኣርእዩሎ ኢለ ኣምን ኣነ ከማን ከም ዝተዓዘብክዎ ኮይኑ ግን እቲ ከም ዝበልካ ዳንኤል ተክለ ሃይማኖት ሓደ ካብቶም ቀዳሞት ናይ ኤርትራ ኣብ ፔዲየም ዝደየበ እዩ ድሕሪኦም ብዙሓት ቀዳምቲ ነይሮም እዮም ብዘይካ ቢንያም ግርማይ ፀብለል ዝበለ ዳ ኮይኑ እምበር ብዙሓት ቀዳምቲ ነይሮም እዮም መንገዲ ዝኸፈቱ ክንብሎም ንኽእል ኢና ኣብ ናይ ተንተንቲ ስፖርት ክገልፁ ከሎ ቅድሚ ወርሕን ገለን ክልተ ወርሒ ብርቱዕ ማሰይቲ ወሪድዎ ከም ዝነበረን ካብኡ ወፂኡ ናብዚ ዓወት ክበቅዕ ምኽኣሉ ከም ፍሉይ ክገልፅዎ ነይሮም ብዛዕባ እዚ እንታይ ኣለካ ርእቶ ንስኻ ያ ኣብ ዝሓለፈ ግዜ ምስ ረኣናዮ በቃ እንታይ ዓይነት ሕማቕ ኣጋጣሚ እዩ ዝተባሃለሉ ግዜ ነይሩ ምክንያቱ እተን ዛዕብያ ውድድራት ክቐርባ ከለዋ እቲ ኣጋጣሚ ተፈጢሩ ብፍላይ ድማ እዛ ናይ ጅሮ ዲ ኢታሊስ በቃ ክሳብ እዚኣ ገለ ነገር ኣለዋ ኣነ ንባዕለይ ሲኮም ኢለ ጅሮ ዲ ኢታሊስ ገለ ነገር
ኣለዋ ምስኡ ምክንያቱ ሕማቕ ኣጋጣሚ ኮይኑ እታ ናይ ዓምን ናይ ሎሚ ዓመት ናይ ቅድሚ ዓምን ናይ ሎሚ ዓመትን ኣብ ሓደ ኣጋጣሚ እየን ነይረን ቲም ፍፃመታት ገለ ማለት እዩ ሕጂ ዘሰክፍ እዩ ነይሩ ግን ናይ ብሓቂ መሻሎት እዮም ተቀዳደምቲ ዘለዎም ባህጊ ዘለዎም ራእይ ርኢኻ ናብ ምስቲ ዝገብርዎ ትሬን ዓመት ሙሉእ እዮም ኣብ ውድድራት ዓመት ሙሉእ እዮም ትሬን ዝገብሩ ገለ ቢንያም ናብ ብቕዓቱ ክምለስ ዝኽእል ምዃኑ ፍሉጥ እዩ ምክንያቱ ሕልሚ ነይሩ ወይ ኣብዚ ደረጃ እዚ ንክበፅሕሲ ሕልሚ ከም ዝነበሮስ ክንሓስቦ ጥራሕ ዘይኮነስ ምሻሎ ብቃሉ እውን ኢሉ ሓደ መዓልቲ ኣብ ቱር ዲ ፍራንስ ክሳተፍ ሕልሚ ከም ዘለዎስ ገሊፁ ነይሩ እዩ ስለዚ ሕልሚ ዘርእየሉ ኣጋጣሚ ክፈጥር ብዙሕ ፅዒሩ ደኺሙ ናብ ብቕዓቱ ተመሊሱ ክኸውን ይኽእል ኢለ እየ ዝኣምን ኣዝዩ ፅዒሩስ ብቕዓቱ ክመልሶ ክኢሉ ኢለ እየ ዝኣምን ክትሪኦም ከለካ ምስ ካልኦት ከማን ቢንያምሲ እዙይ ቅልጣፈ ዘለዎ ተቀዳዳማ እዩ እቲ ናይ ብሓቂ ብቕዓቱስ ኣብ ቅልጣፈ እዩ ዝመስል ከማን ገሊኦም ሓይሊ ዘለዎም ተቀዳደምቲ ኣለዉ ተሪናዮም ከም በዓል ፖጋቻ ገለመለ በቃ ሓይሊ ዘለዎም ተፃወት እዮም ብዙሓት ኣለዉ ዳንጋ ኣለዎም ነብሲ ኣለዎም ገለ እንተን ፒሽከታ ክደፍእዎን ዝኽእሉ ገለ እዮም ቢንያም ካብዚ ፍልይ ዝበለ ቅልጣፈ ዘለዎ እዩ ምክንያቱ ነቲ ሱ ዝሃርሞ እስካቶስ ኣይርክብዎን እዮም እዛ ናይ ሎሚ ዓንቲ ተሪእናዮ እዚ ሽክለታ ምልእቲ እዩ ቀዲሞ ማለት እዩ ከምኡ ብዙሕ ግዜ ኣይረአኒ ተሪኻዮ ብዙሕ ግዜ ደፊኦም እዮም ዝቀዳደሙ ገለ ናይ ንእሽ ፊትስ ገለ ፍልልዮም ዝገብሩ ናይ ሎሚ ዓንቲ ግን ብሽክለታ ምልእቲ እዩ ቀዲሞም ኣትዩ ዘሎ ኣብታ ፆታ ተሪእኒ ስለዚ ክሳብ ክንደይ ብቕዓቱ ዓብ ምዃኑ ብድሕሪ ሕጂ ኣብ ዝካየድ ናይ ቮሎታ ፀወታታት ድማ ምናልባት ብዙሕ ዓይነት ፀወታታት ዘሎ ኣብ ገሊኡ ዘይክንሪኦ ንኽእል ኢና ብቕዓቱ ኣብተን ቮላታ ዘድልየን ፀወታታት ግን ብቕዓቱ ክንርኢ ምዃንና እኹል ምስክር እዩ እታ ማዕፆ ከፊትዋ እዩ ኮፍ ኢልና ክንርኢ ኢና ሕጂ ሕጂ ከንታይ ኢኻ ምናልባት ኣብ ቱር ዲ ፍራንስ ቀዳማይ ኮይኑ ክወፅእ ኢልካ ትትመደ ትኸውን ዝመፅእ ዓመት ወይ ዝመፅእ 2 ዓመት ምክንያቱ ቅድሚ ሕጂ ኣብ ቱር ዲ ፍራንስ ሓንቲ ስቴጅ ክዕወት ይገለልካ ትንቢት ኣካፊልካ ነርካ እሞ ሕጂ ከንታይ ኣለካ ስኻ ትትንበዮ ትንቢት ቢንያም ጥራሕ ኣይኮነን ካልኦት ተፃወትቲ ብሕጂ ዝመፁ ማለት እዩ ብዙሓት ንእሹ ተፃወትቲ ሕጂ ይፈርዩ ኣለዉ ብኤርትራ ናብ ደረጃ ዓለም ክፃወቱ ናብኡ ንኣብነት ናብ ናይ ኢንተርሜቼ ክልተ ተፃወትቲ መፅዮም ኣለዉ መዋእል ግርማይ ከምኡውን ኣኽሊሉ ኣርፋይነ መፅዮም ኣለዉ ኣብታ ጋንታ መፅዮም ኣለዉ እሶም ልክዕ ከም ቢንያም ኣሰር ሒዞም ክፃወቱ ክንሪኦም ኢና ንደሊ ቢንያም ጥራሕ ዘይኮነስ ካልኦት ተፃወትቲ እውን ነቲ ናይ ቢንያም ብቕዓት ተኪኦም ምክንያቱ ቅድም ሽታ እንዳተተኻኸይ ዝኸይድ ንቢንያም ተኪኦም ከምኡ ዓይነት ዓወት ከርእዩና እዩ ትምኒትና ቢንያም ግን ነተን ብዙሓት ባህግና ነተን ብዙሓት ሕልምታትና ኣርኢና እዩ ኣብ ጂሮ ዲ ኢታሊ ኣብ ወርልድ ቱር ኣብ ቻምፒዮን ዓለም ቻምፒዮን ኣፍሪካ ኣብ ቱር ዲ ፍራንስ ኣብ መድረኽ ብቕዓቱ ኣርዩ ስም ሃገሩ ኣፀዊዑ እዩ ንዓና ድማ ነቶም ኣፍቀርቲ ቅልድም ሽከታ ዝኹን ደቂ ሃገሩ ይኹን ደቂ ኣህጉሩ ዓብዪ ሓበን ኮይኑ ተመዝጊቡ ኣሎ ስለዚ ቢንያም ዘይኮነስ ብዛዕባ ቢንያም ጥራሕ ዘይኮነት ብሕጅስ ብዛዕባ ካልኦት ተቀዳደምቲ ኣብ ቱር ዲ ፍራንስ ኣትዮም ከምዚ ዓይነት ብቕዓት ከርእዩ ኢና ክንሓልም ፅቡቅ ከም ባህሪ ከም ናቱ ሜላ ወይ ናቱ ክእለት ወይ ናቱ ቴክኒክ ኣብ ፍጥነት ጥራሕ ዘይኮነ ምዝዋር ጥራሕ ዘይኮነ ዝኾነ ካልእ ነገር ከም ዘለዎ ትግንዘብ ኢኻ መዓስ እንታይ ይገብር ኣበይ ጥቅዕ ወይ ከዓ መዓስ እንታይ ይገብር ገለ ፍሉጥ ከምዚ እኹል ብስለት ዘለዎ ኮይኑ ይስማዓካ ብዛዕባ እዚ ብስለቱ ብዛዕባ እዚ ንሱ ዝህቦ መልስታት ርእይቶታት ንሱ ዝህቦ ምስተሓተት ዝብሎን እንደገና ከዓ ንሱ ዝጥቀመሉ ሜላታት እንታይ ተንብብ ንስኻ ከመይ ትገልፆ ምናልባት እዚ ናይ ናቱ ፐርሶናሊቲ ኣብ ኢንተርቪው ገለ ክንሪኦ ከለና ህድእ ዝበለ ፅቡቅ ናይ ምባብ ክእለት ዘለዎ ማለት ክብሎ ዝደለየ ብግቡእ ክብል ዝኽእል ነገራት ናይ ምንባብ ዝኽእል ይመስል ምዃኑ ርኢና የለና ገለመለ እቲ ናይ ቅልድም ፍሽከታ ብቕዓቱ እቲ ዝያዳ ዘገድስ ኣብ ዝሓለፈ 2-3 ዓመት ብፍላይ ድማ ኣብ 2022 ዝረኣናዮም ናይ ኣብ ወርልድ ቱር ምስ መፀ ማለት እዩ ካብቲ ናይ ፕሮ መፅኡ ኣብ ወርልድ ቱር ምስ መፀ ብዙሕ ግዜ መሰናክላት ከጋጥሞ ርኢና ኢና
مجمرتها ناي تمكرو حسرت كنتات حصرتي نيرو معناته بوتا خمي يحز ان كم يجيرو تاشو مقبر جلس اي بلنيرو مبزحت يوم توم سبرينترز بوتا يزوحاو مقاله صوتا جي تاغانتو ونشعب بزح سمسل زي نبرا مجمرتها ماسكنيو نوي حمزه تكوا تزورت تاغانتا كن كم بعد بينام زعما سلو سبرينترز اي نبرو وان شعو بزح اي دفعتلو نيرا تري نيرت مجمرتها كراخلو بزح تمكرو يغودلو نيرو بزح غزي جيغاتا تفصم نيرو ابتا حزابوتا قال نفسه وناب حدا زاتولو اغاطامو مالتي بسنك خمس نفسه اب حدا تاتولو غزي بزح غزي نيرو كلامه دحر قلت عمت حجه نريو خلنا كن زحاشه كنا تفطيرو ان زحاشه بقعت اطريو توم زنورو شعوز فصمو زنور جيغاتاتون عليوم ان نزعوتات تذكر يبرعنا حتى اغاطام لا ان اي ثينك مشوم يمسلني لو ازي نوع عب قدم بشكل عالمسي لولو يسم بقى عبسم كاب زلوهم سبات ارمسترونغ استبحال تقالدم بشكل السو بزعبا ايرتراوያን تقالدم بشكل اسئلو نيرو انس ايرتراوያን تقالدم بشكل سي بدعمي هم نسفرحالهم نيرو خنزي قدم بشكل مزيهم ابزسي كيودقو غلمله مهنياتو مزيلهم نابت تصوتات ስለዝሕወሱ ብዙሕ ተመክሮ ናይ ዝና ኤውሮፓ تصوتات ስለዘይብሎም ان بتعمي يفرح نيرا جن بقعتهم سيوري يوم قالوا حتى أقطعم تزاريبو رئيو نيرا جمال بزعباتي عبز حتى تصوت زلوهم عين تصوت قال ما لزريو وقعد كدنق سميعي الله قال مالتي سلازم زوم ابوز زكايدو تصوتي بروفيشنالات إيرتراويان على دم تزريو وقعتي بحكي إن شاء الله مستمكرو ماري خاصي لعل عقمم እዩ ክበሃል ይካል ኣብ ኣህጉራዊ ፀወታታት ኣብ ዘይትፈልጦም ተፃወቲ ብዙሕ ቴክኒክስ ኣብ ዘለዎ ፀወታታት ከም ዓይነት ብቕዓት ከተርኢ ብጣዕሚ ኣገራሚ ፅቡቅ I think ኣብዚ ንላዕሊ ክንብሎ ንኽእል ዘሎ ኣይመስለንን of course ክበሃል ከኣለ ኸውን ግን ነቲ ሰብ እውን ቅርጡብ ዝበለን حتى زبالة تخونلو يمرت يموز بزح جزء أنا زي العالكو خلى على اللو تبلو ندحر له خوينو توسخ رئيتو توسخي حسابات سمعك أيزنا برجن ودي الله يعني اللي نخلهم أفكارتي قدم بشكتان كوا حقوسكم نخلهم يشوع يعني ما بزا قدام كوا حقوسكم كبل دالي ني بنيام نسدرابيتو نعود ما بفلاي نحلمون كوا السمرة له حدا وان زحلمو بايتا بمرايو كو حقسك خولو دلي نعها تختيلهم بزحات قلادمتي عجن تور دي فرانس كحلمو مخانم نسو دانيال تخل هايمانت يري حليمي زبل دانيال تخل هايمانت تور دي فرانس بسرعه هو حليم علمو بيني امريهم بزحات تصات كحلميهم بس خدمه اجهم كتبلون كتريهم تسفا يقبر يعني ليش أنا ما زي بس إنك تخليت كاست خوي أمريكا حج بقى خلي سوزر لي أخلو متبزلقة أمبرت مارين يروب أنا خات مارين يروب صوت سلازي زي بس إنك thank you يعني برو معد